ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገርሙ ዜናታት እናወፁ እዮም ዘለዉ። ካብኣቶም ድማ ኣነ ምሻ ዓቕሚ እንዲ ኩሉ ሰብ ዝሕግዘካ ገለ፣ እታ ዓቕመይ ዝብላ ግን ክሕግዘካ ገለ ኩሉ ግዜ ኣብ ጎኒ ከለኹ ማለት እዩ። ንመኽኣልታይ ትመፍርኣኻ ማፍያ ትባተትስ እታ ዓቕመይ ይብል ሄልፕ ማለት እዩ። ኦፍ ኮርስ ሓገዝ ኣድልዩካ ገለ ማለት ኣይኮነን፣ ግን ኩላትና ፊሊሞን ወዲ ኤረይ ትብል ዘለኻ ጌይሲ ብዛዕባ ምንታይ ኢኻ ምሳይ ክትዛረብ? ኣትሊስት ኣነ ብናይጀርያ ይግበር፣ ንስኻ ብወዲ ትግበር ጌይ ኢኻ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ ናገርና እቲ ቻናል እቲ ቪድዮ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ቤተሰብ፣ ከም ፈለም ፕሮግራምና እስቲ ኣብዚ ዘላ ሓንቲ ቪድዮ ንከታተል። ነብስኻ ከም ዘላታ ተቐቢልካ ደረጃኻ ምውሳኽ እዩ እቲ ዝሓሸ። እንተዘይኮይኑ ከምዚ ኮይነ ኣነ ከምዚ ወዲቐ ኩስቶ ብላዕሊ ኮይኑ you don't have any idea ከይትግረሙ ማለት እዩ። ዝኾነ ሰብ ትርእይዎ ጸቢቑ ተኸዲኑ ሃፍቲሙ ተቐይሩ ገለ you don't know all the story፣ እንታይ ፓዝ ሓሊፉ ከምኡ ኮይኑ you don't have any idea። ፋይት እዩ ኣብዚ ዓለም፣ ቃልሲ እዩ ኣብ ዘለኻ ሃሉ ማለት እዩ። ሓዳር ከመይ ክትኣትዎ ጥዑም መስለካ? ከምዚ ናይ ባዕልኻ ኸ ግርህ ኢልካ ከይለበምካ ከለኻ ጥራሕ ኢኻ ክትኣትዋ ዘለካ። ክትምርዖ ዶ ኾንካ ዶ? ብትኽክል። እንታይ ዝበሃል ብሂል ኣሎ መስለካ ናይ ደቂ ኣስመራ? ወዲ ኣብ ዕስራታት ኣጥቃዒ እዩ። ናብ ዝረኸቦ ቦርታ እዩ ጎል ዘእቱ። ኣብ ሰላሳታት ኣከፋፋሊ፣ እዚኣ ዶ ትሕሸኒ እዚኣ፣ እቲኣ ዶ ትሕሸኒ እዚኣ፣ እዚኣ ዶ ትሕሸኒ እዚኣ ክብል ላንጋ ላንጋ እዩ ዝኸውን። ኣብ ኣርባዓታት ተኸላኻሊ። ኣቶ ዶ መፅያ ትኸውን? እዚኣ ደኣ ክብረ ሪኣ ዶ መፅያ ክብል ሞቱ እዩ ዝበልዕ። ኣብ ሓምሳታት ግን ቦርቴለ እዩ። ዝመፅኦ ውሑዳት ስለ ዝኾና ዝተቆልዐ ቆሎ ጥራይ ዘሎ። ኣነ ዝገርም ኣሎ። ክንድላይ እንዲ ገይሩ ወሲዱ። ናይ ጽቡቓት ሓንቲ ዛንታ ንዓይ ብጣዕሚ ዝሓገዘትኒ እያ ክነግረኩም ደልየ። ኣብዚኣ ኢደይሲ ውቃጦ ኣላትኒ፣ "This too shall pass" እያ ትብል። ሓደ ሃፍታም ንጉስ ነይሩ፣ ኩሉ ነገር ነይርዎ፣ ወርቅን ጨርቅን ፋሚሊ፣ ኩሉ ነገር እቲ ሰብ ወዲ ሰብ ዝደልዮስ ኩሉ ነገር ነይርዎ። ኣብ ውሽጡ ግን ሰላም ኣይነበሮን። እዚ ንጉስ ነዞም ኩሎም ፍሉጣት ምሁራት ዝበሃሉ ኣኣምፂኡ ኣኣምፂኡ ክሕግዝዎ ሓቲትዎም። ወላ ሓደ በቃ ክሕግዞ ዝኸኣለ ኣይነበረን። ሽዑ ሓደ ሰብ ኣሎ ኣብ በረኻ ዝቕመጥ ባሕታዊ እሞ ንዕኡ ክንፍትኖ ክብልዎ ማለት እዩ። ሕራይ ኢሉ ኢሎም ይፅውዕዎ። ንሰብኣይ ይመፅእ፣ ወላ ሓንቲ ነገር የብሉን፣ ዝረአ ደብለጭልጭ ወይ ከዓ ሰርቲፊኬት ከዓ የብሉን። ሽዑ እቲ ንጉስ እንታይ ይብሎ፣ ብጣዕሚ ዋይዝ ኢኻ ሰሚዐ እሞኒ ከምዝን ከምዝን ሽግር ኣለኒ እንታይ ክገብር ኢልዎ። ኣለካ ዶ ንዓይ ድኸውን መድሃኒት ኢልዎ። እሱ ከዓ ኣለኒ መድሃኒት ከምፃልካ ኢሉ። ሽዑ ከይዱ ወርቂ ካቲም ሒዙሉ መፅዩ። ወርቂ ኢልዎ። ምስ ረኣያ እዚ ወርቂ ኢልዎ። ወርቂ ደኣ እሞ ፓለስ ሙሉእ እዩ ዘለኒ ይብሎ። ኣብ ውሽጣ ዘሎ ኣንብቦ ብሎ። እታ ካቲም ፅሕፈት ነይርዋ። እታ ፅሕፈት እዚኣ ማለት እዩ። "This too shall pass" እያ ትብል። እዚ ኮላይ ክሓልፍ እያ ትብል። እሞ እንታይ እዩ እዚ ኢልዎ። ጽቡቕ ኮነ ክሓልፍ እዩ ኢልዎ። ክፉእ ኮነ ክሓልፍ እዩ። ኩሉ ሓላፊ ስለ ዝኾነ ሲ ንነገራት ሲሪየስ ኣይትውሰዶም። ሕጂ ታታቱ ኣነ ከዓ መወቀጤ ምኽንያት ኣብ ሕማቕ ኣብ ዝነበርኩሉ ግዜ ኣብ ዘይሓልፍ ዝመስል ዝነበረ ጸልማት ዝነበረ ግዜ እየ ተወቂጠ። ዓቕሊ ክገብር ከም ዘለኒ፣ ከተንፍስ ከም ዘለኒ፣ ኣብ ኣምላኽ ክኣምን ከም ዘለኒ፣ ዘይሓልፍ ቃንዛን ዘይሓልፍ ሽግርን ከም ዘየለ፣ ኣንኳይ ዶ ሽግራት ነገራት ገለመልታት ሲ ፀሓይን ወርሕን ከማን ሓደ ግዜ እስክሓልፋ ናይ ግድን እዩ። ዘይሓልፍ ነገር ስለ ዘየለ በጀካ ኣምላኽ፣ እቲ ዝሓልፍ ነገር ነቲ ዘይሓልፍ ህያብ ብርሃን ዝሃበኒ ኣብ ውሽጠይ ኣምላኽ ከበላሽዎ ዕድል ንኸይህብ ተዘኻኽረኒ ውቃጦ እያ። ኣነ ውቃጦ ሓጢኣት ገሌና ድብል ኣይሆፕ ግን ኣምላኽ ንምንታይ ጌርያስ፣ he knows። So፣ እንታይ ክብል ደልየ? ዓቕሊ፣ ዓቕሊ ዋጋ በቕሊ ብልቦታትና። ዝኾነ ነገር ከጋጥመካ ከሎ ኣብ ህይወትካ ኣብ ሕጂ እንዳነበርካ፣ ኣብ ክውንነት ኣብ ዘለኻዮ እንዳነበርካ ሓንጎልካ ብላዕሊ ዝውስኸልካ ኢማጂኔሽን ወሲኹ ዝርብሸካ ነገራት እልይ እንዳበልካ፣ ግልህ እንዳበልካ፣ እንዳተንፈስካ ኣብ ሕጂ እንዳነበርካ ደይውፃእ ነገር የለን። ኣብ መጠረሽኡ ወይ እቲ ነገር ክሓልፍ እዩ፣ ኣብ ቂዑ ግዜኡ ወዲኡ ክኸይድ እዩ፣ ወይ ድማ ንስኻ ግዜኻ ክኢልካ ከዓ ካብዛ መሬት ክትከይድ ኢኻ። ስጋዕ ሽዑ ግን ነታ ተዋሂባትና ዘላ ህይወት ብዝከኣለና ነቶም ንኣሽቱ ዝደቐቑ ነገራት ንእሽተይ ውዕይቲ ሻሂ ምስ ቀመም ትኸውን፣ I don't know፣ ልስልስቲ ኮቦርታ ትኸውን፣ ንዓይ ደስ ትብለኒ ነገራት ማለት እዩ። ነቲ ንእሽተይ ዘለካ፣ ነቲ ዓቢ ነገር ደይኮነ፣ ነቲ ንእሽተይ ዘለካ ተመስገን እንዳበልካ ህይወትካ ብምስጋና ክትመልኣ ትኽእል ኢኻ። ክብል እየ ደልየ። I hope ትሕግዘኩም ተስፋ ገብር። Stay present። ፊሊሞን ገይሲ እንታይ ብዛዕባ ምንታይ ክትዛረብ ምሳይ? ኣቲ ገይ ፊሊሞን ወዲ ኤረይ ትብል ዘለኻ ገይሲ ብዛዕባ ምንታይ ኢኻ ምሳይ ክትዛረብ? ኣትሊስት ኣነ ብናይጀርያ ይግበር ስኻ ብወዲ ትግበር ገይ ኢኻ። ብጢስካ ኢኻ ትርዋእ። እዚ ዝኣትወካ ብጢስካ። ኣስለ ንስኻ ምሳይ ክትወዳደር፣ ምሳይ ክትወዳደር፣ ፍረወይንስ ምሳይ ክትወዳደሪ? እቲ ገጹ እንታይ እዩ ዝመስል? ቀዳማይ ነገር፣ ሶሪ ዳ ብቐዳም እንታይ ኮይኑ ዳ ብቐዳማይ ሓሪቑ ክንከሰና ንዓወት ትብል ነይሩ። እወ ሕጂ ንዳ ኣትኒ፣ ሕጂ ኣትኒ፣ ሕጂ ኣትኒ፣ ሕጂ ኣትኒ። ኣውቲዝም ኳ እዩ ዝመስል። ኣብ ቅድሚ ኣምላኽ ገጹ ሪኢኹም ሪኢኹም ልክዕ ንዕኦም እዩ ዝመስል። I think ከምኡ ዓይነት ሕማም ኣለዎ ንሱ። ስጋ ወላዲት ምሸት ምድርያ። I think ከምኡ ዓይነት ሕማም ኣለዎ ንሱ። ፊሊሞን ወዲ ኤረይ ትብል ፍረወይኒ ከምኡ ዓይነት ሕማም ኣለካ መስለኒ። That's why ኢኻ ትጣበቕ ነርካ ብቐዳማይ። ኣነስ እንታይ ምልከቶ ኣብ መንጎ ኣንስቲ እዩ ዝኣቱ ዘሎ? ካልኦት ወላ ሓደ ወዲ ጀጋኑ እሱ ደሓን፣ እሱ ግደፎ፣ ወዲ ጀጋኑ እሱ ደሓን እዩ። ኣብ ናይ ኣውራጃ ሕማም ኣለዎ እሱ ከዓኒ። እዚ ግን እዚ ፊሊሞን ገይ ናይ ኣውራጃ ሕማም ኣለዎ። ካልኣይ ከዓኒ ሕማም ናይ ኣውቲዝም ኣለዎ ንበዓል ንሱ። ፊሊሞን ናይ ኣውቲዝም ሕማም ኣለዎ። ሪኢኹም እንታይ ይመስል? መሸኒት ናይ ጓል ኣንስተይቲ 20 ዓመት ዝተረወአት ኣብኡ ኢሉ ተኣፉን ገሊኡን ልሕቲት ልሕቲት ልሕቲት። ኪድ ደቅስ ሕጂ። ባዕልኻ ሕሰር ሒሉካ እዩ። እንታይ ዲኻ ክትገብር ኢኻ ካብ ገዛይ መፂኻ? ጓሓፍ። ኣረ ኣብ ገዛኻ ዶ ይመፅእ? ገዛኻ ዶ ይፈልጦ? ፍሬንድስ ከማን ዘይኮና? ብሎክ ተባሂልካ ነርካ። መን እዩ ብሎክ ኢሎምኻ ነይሮም? ኣረ ንኣድሚነይ ድዮም? ኣውፅኤካ ካብ ቀዳማይ። እንታይ ገይረኪ ብሎክ ኢልክኒ? እንታይ ፀገምኪ ምሳይ ስለ ዝበልካ ኣውፅኤካ። ብሎክ ከም ዝተባሃልካ ከማን ኣይፈለጥኩን። ፍሬንድስ ከማን ዘይነበርካ? ዋ። ፍረወይኒ ሸርሙጣ። ሸርሙጣ፣ ሸርሙጣ። You made me cry. I was like, what the? ብእውነት ንብዓት መፂኒ። Thank you. ነቲ ዞሊ ፈቅድ ኣምላኽ ትፈልጢ ከምዚ kijk, weet je wat het is? ናይ probeer altijd ከምዚ ኩሉ ግዜ በቃ ዓቕምና ኢና ንፍትን ኣብ ህይወት ገለ፣ ግን ኣነ በቃ ከምዚ ኣይፈቱን እየ። እቲ ናትካ ህይወት ረሲዕካ ካልእ ሰብ ምዃን ብጣዕሚ ካብ ዝፀልኦ ባህርያት እዩ። በቃ እሞ ኣብ ዝዓበኻ ዕበ በቃ ምሽ ኣለዉ ኣብዚ ዓዲ መፂኦም ህይወቶም ረሲዖም ካብ ካልእ ዓዲ ዝዓበዩ ገይሮም ነብሶም ፕሪተንድ ዝገብሩ ገለ ኣይፈቱን እየ። በቃ I just በቃ ከማን ምሻ ነስኻ መሲልካ ምኻድ ክፈቱ መዓት እየ ህይወተይ ሓቂ ዘረባ ማለት እዩ። ከም ትብልዮ ዘለኺ ኣነ ከዓ እሱ ምርኣኽ ስለ ዝረኣኽዮ ገለ ከዓስ ብጣዕሚ I don't know በቃ ብጣዕሚ ደስ ዝብል እዩ። ንስኽስ መትዓቢተይ ሓፍተይ ኢኺ ገለ ኣነ ዝኾነ ሰብ ዝዓበኹሉ ይኹን ዘበልኩሉ ከምዚ ክሕድ ኣይደልን እየ። በቃ ደስ ዝብለኒ ነገር ማለት እዩ። ግን ብዝኾነ ከዓ thank you በለይ ቆንጆ ብጣዕሚ ሊፍ and ሪኤካ ስፖርት ገለ ትገብሪ ik ben zo veranderd, ik ben echt trots op jou ከማን ክብለልኪ ኣብ ቅድሚ ኣምላኽ ማለት እዩ። Ik ben bijna ክብለልኪ ገለ እንዳሓሰብኪ እየ። Ik ben echt trots op jou wat je doet. Tuurlijk, je bent gewoon single mom ገለ maar kijk, jij gaat gewoon ከምዚ je werkt aan jezelf en ንወድኻ je wordt gewoon beter mama voor hem. En je moet echt, echt trots zijn op jezelf, lieverd, echt oprecht ማለት እዩ። En je moet weten ኣነ ኣብ ዝኾነ ነገር ኣብ ጎንኺ ኣለኹ። ኦኬ፣ ኢቨን ማክንያ ይትረተ ጥይዝ ኣነ ምሻ ዓቕሚ እንዲ ኩሉ ሰብ ሰብ ዝሕግዘካ ገለ እታ ዓቕመይ ዝብላ ግን ሕግዘክ ገለ ኩሉ ግዜ ኣብ ጎንኺ ኣለኹ ማለት እዩ። ንመኽኣልታይ ትመፍራ ማክንያ ይትረተ ጥይዝ እታ ዓቕመይ ik wil jou helpen ማለት እዩ። Of course ሓገዝ ኣድልዩካ ገለ ማለት ኣይኮነን፣ ግን ኩላትና ኣነ ከዓ ከምኡ ማለት እዩ። ወላ ኣነ ሰብ የለን ሓገዝ ከምኡ ik hou daarvan gewoon, weet je. ኣና ግሩፕ ካለ ሓንቲ ከእትወኪ ትደሊኺ ከምዚ ናይ ኣዋልድ ገለ ዝሕግዘን ናይ ጅም ሕጂ ክንጅምሮ ኢና። Ik wil gewoon echt beter ናይ ሓበሻ ቤት gewoon beter sterke vrouwen vormen. Echt, dat is gewoon mijn doel. Gewoon samen ኮይንካ ህይወት I don't know በቃ ህይወት እንሻላ ብሓቦ ብዓወት ብገለ ትስዕራ ማለት እዩ። ምስ echt dank je wel ቆንጆ ናትና ኢሕሳን ክብለኪ bedankt. Ja, mijn verjaardagsspecial gemaakt, schatje. Dank je. En ልዋት ከስዓምለይ። ኣብዚ ሰዓት እዝስ ብዙሓት ኣሕዋትና ተጨኒቕና፣ ንሕና እውን ነብስና ክነጥፍእ ኢና፣ ጽቡቕ ውሳነ እዩ ዝብሉ ይበዝሑ ኣለዉ። ክቡራት ኣሕዋት፣ ኣጆኹም። ሽኮሪና፣ ኣጆኺ፣ ተስፋ ኣይትቑረጺ። ነዴኺ ወላዲትኪ ረኣያ፣ ቁሊሕ በልዮም ንስድራኺ። ስድራኺ ኣይተጉሂ፣ ስድራኺ ኣይተጉሂ ክቡር ሓው። ኣብ ጭንቀት ትርከቡ ዘለኹም ብምሉእኹም፣ ኣዴና ቅድስት ድንግል ማርያም፣ ኣደ መድሓኒናን ጎይታናን ኢየሱስ ክርስቶስ ባዕላ ጭንቀትኩም ትእለየልኩም። ካብ ሽግርን መከራን ባዕላ ተውጽኹም። ሕማቓት ሰባት፣ ጎዳእትና ኣብ ዙርያና እንድሕር ሃልዮም ካብ ዙርያኹም ትእለየልኩም። ንኣዴና ቅድስት ድንግል ማርያም ዝኣመነ ዝሓፈረ የለን። ኣቱም ሰባት ኣሜን በሉ። ኣሜን በሉ። እዛ ቪድዮ እዚኣ ንብዙሓት ሰባት ካብ ጭንቀት ክተድሕን፣ ካብ ሞት ክተድሕን ስለ ትኽእል፣ ላይክ ምግባር ኣይትረስዑ፣ ከምኡውን ሪፖስት ግበርዋ ኢኹም። ላይክ እንድሕር ጌርኩም ኣውቶማቲክ ናብ ኩሉ ሰብ ስለ ዝኸይድ። ሽኮሪና፣ ኣጆኺ፣ ተስፋ ኣይትቑረጺ። እታ ዝመትክላ መዓልቲ ስምኪ ክቕየር እዩ፣ ሬሳ ክትበሃሊ ኢኺ። ብዙሓት ፈተውትኺ፣ ቀረብትኺ ክጉህዩ እዮም፣ ብፍላይ ከኣ ስድራ ቤትኪ። ስድራ ቤትኪ፣ ኣዴኺ ወላዲትኪ ክትሓዝን እያ። ነዴኺ ረኣዪ፣ ሕማቕ ውሳኔ ክትሓስቢ እንከለኺ። ኣጆኺ ሽኮሪና፣ ዘይሓልፍ ሽግር እኮ የለን፣ ክሓልፍ እዩ። ትማሊ ሞት ናይ ሓፍትና ምስ ረኣኹ፣ ምስ ሰማዕኹ፣ ብጣዕሚ እየ ሓዚነ፣ ስምዒተይ እውን ክቋጻጸሮ ኣይከኣልኩን። ናይ ብሓቂ ሓዚነ ኸኣ ማለት እዩ። እግዚኣብሔር ኣምላኽ መንግስተ ሰማያት የዋርሳ። ንመላእ ስድራ ቤት እግዚኣብሔር ኣምላኽ ምሉእ ምጽንናዕን ሓይልን ሃቦም። ኣዝዩ ከቢድ እዩ። ኣዝዩ ከቢድ እዩ ብሓቂ። እዛ ወርሒ እዚኣ ገለ ኣለዋ ክቡራት የሕዋት። በጃኹም ተጠንቂቕና ንሕለፋ፣ ብፍላይ ኣብ ጭንቀት ዘለኹም። ኣብ ዝሓለፈ ዓመት ሓንቲ ሓፍትና ኣብ ሆላንድ ተጎዲኣትና ነይራ እያ። ኣብዛ ሰዓት እዚኣ ከምኡ ኣብ ሆላንድ በዛ ወርሒ እዚኣ ሓፍትና ተጎዲኣትና። እዛ ወርሒ እዚኣ ገለ ኣለዋ ክቡራት የሕዋት። ጥንቅቕ ኢልና ንሕለፋ። ኩሉ ግዜ ኣብ መወዳእታ ወርሒ ክኸውን ከሎ በቃ ከምዚ ዓይነት ሕማቕ ሓዘን ኢኻ ትሰምዕ ትርኢ። ስለዚ እግዚኣብሔር ኣምላኽ ምሳኹም ይኹን። ኣጆኺ ክብርቲ ሓፍተይ፣ ርእስኺ ኣቕንዒ። ካብዚ ዝኸፍእ እኮ ብዙሕ ሽግርን መከራን ርኢኺ ኢኺ እኮ። ምሽ ትማሊ ትማሊ እቲ ክሕለፍ ዘይክእል ሰሃራ፣ ባሕሪ፣ ሊብያ ኩሉ ሰጊርክዮ። እሞ እንታይ ደኣ ሕጂ ኸ? ኣዴኺ እኮ ክትክሕስያ፣ ክትወልዲ፣ ክትዘምዲ፣ ምስልኺ ኣብ ደቅኺ ክትሪኦ እኮ እያ ሃንቀው ኢላ ትጽበ ዘላ። እወ ቤተሰብ፣ ያው ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ከም ዝፈትኹም ተስፋ ይገብር። ኩልኹም ድማ ላይክ፣ ሼር፣ ሰብስክራይብ ምግባር ናይ ሳሚ ሪያክት ሓደሽቲ ሓደሽቲ ቪድዮታት ከየምልጠኩም ምእንታን ሰብስክራይብ ገይርኩም ጽንሑ ኢኹም። ምእንታን ኖቲፊኬሽን ክመጸኩም ማለት እዩ። ሎማዓንቲ ዝሓዝኩዎም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕጽል ሰላም ይገናኝ።